سلام كبرات تقتاتلتي مدب سايكولوجي كمي اللخو ازي بزعبا سنة لبونا ويدما سايكولوجي تقام حبريتا كم اوون تمرتي سقربولو چانليو اقدمكم سابسكرايبس كبركم تينكيو كابل بي زمسكن نز چانل حدش تسخونكم دما سابسكرايب كم اوون نابقالوت بغليلو من تخبازع شير لايكن بمكبار تحبابورني مباركس كورات تقتاتلتي نلومي حدا تمرت حيزالكم مزي الله كم تفتوه بزحقم نقرن فلتاتن كم ترخولن كم تجبطولن دما رقصيني كاباكم زدلن تسبيت سقبرن كساب موداتا حبيركم نمسنحن بسمونا مكتالن ترحيو كورات تقتاتلتي اتن لومي حيزالكم زمزاقن ككفلوكم زدلخن ኣብ ትምህርቲ ስነ ልቦና ሓደ መሰረታውን ኣገዳስን ዝኾነ ነገር ብዛዕባ ሓሳብ እዩ። ሓሳብ ክብል እንከለኹ ኣብ ኣእምሮና ደጋጊምና ወይ ከዓ መላሊስና ብዛዕባ ንሓስቦን እነስተንትኖን ሓሳብ ከምኡ እውን ብተግባር ኣብ ሂወትና ዘለዎ ጽዕንቶ ዘምጽኦ ኣልታውን ኣወንታውን ሳዕቤናት ዝህልዎ ተራን ንምክፋል ዝኣክል እዩ። كورات تقتاتلتي إذا حسب إذا ككفلكم زوسنكو أزيو طعام سلزخنا ناي كله أب معلتاوي هيوتنا إنه جورب تجباراتن إنه السنة والسانتاتن مسرت بمخانيو بزحت ناي السنة لبونا مهرات كم زبلوان استفال علي مرداتات كم زحبروان أبا أمرنا كل التأزيو تزعررتن فتصيمهم زي الرخون أونتاون ألتاون استباهلو كل التعبيتي حسابات كم زلو بوزح جزين بوزح منقد قالي سميو نايزم كل تتسعررت حسابات وصيت اون اب هيوتنان اب هيوت كالو سباتن مسن نعزون نستوعلن ناس انقلسن بزخونه منقدي بقبرن بتشبتن تقاليسن رخو اتا اونتاوي إلنا نصوعو ويون بملكع بوزيتيف زقلص ناي أمرنا حساب اتن السبات كابس تحت درجة نابزل على درجة زبسحن نابز عوية بركز السقاقرن مسرت كله عاوت عبيت هابتي حاقوس تعنان كالو كله صبق نقرن انتخون اتي آلتاو إلنا نصوعو ويون بملكع نيجاتيف زقلص ناي أمرنا حساب كعا بأنصارو اتن السبات كاب زلع على الدرجة نابس تحت الدرجة زبسحن مسرت كله ودقات فشلت طفقات عنوة حتيات زخونة التحساس فايو ازيو اتي اوش نازلو بعين الزيرة ازيو رقيق زخونة حيلي بتحد وقن اونتاوي بتخالقها التاوي التحساس بازحازة إذا حيلي نبعلو كل التعدنقت حيلة اللوه نعاوت نهابتي نحاقوسن نتعنان كالق خلو صبق نقرن ناي مسحابن من ساقن كالت اللوه إذا قدامي حيلي أون تاوعات حساسبا نسابات أبزل على درجة زسفروم كخون انكالو اتخال أي ألتاوعات حساسبا دما بأنصارو نسابات أبستحت درجة بركي يسفر ألتاو أتحسس بأيو نقل السبات كاب قدميتنا بدحريت كاب عوتنا فشلتن ودقاتن زمالسو زخونا سب دما معواتن مفشالن أو التحسس بأو إيو زمركوس كل جزي عوتاتنا بأون تاو أتحسس با كن رغبهم انكالنا بألتاو أتحسس با خانسنو أب حنقولنا زلو أتحسس باتاتن أنفتاتن انتاينتهم بزي قدس كل جزينا بتكبار نسقاقرهم إنا كم تعاوت عبيت هابتي حقوسن تعنان أتحسس با ناب تكبار نسقاقرهم كومو أون ناي ودقات فشلت عنوتن حتياتن كالو كل حماق نقرن زخونا أتحسس با أون لكع بعلنا إنا نسحبون ناب تكبار نسقاقرون
ኣወንታዊ ኣተሓሳስባ ዘለዎ ሰብ ካብ ዝኾነ ሰብ ከባብን ፍጻመን ዓወት ሓጎስን ባህታን እዩ ዝጽበ ኣእምሮና ዝደልየን ዝጽበዮን ኢና ከዓ ንረክብ ኣወንታዊ ኣተሓሳስባ ናይ ኣእምሮና ቁኑዕ ኣረኣእያ ኣብ ዕብየትን ዓወትን ኮይኑ ጽቡቕን ጠቓምን ውጽኢት ዝጽበ ናይ ኣእምሮና ኣተሓሳስባ እዩ ኩሉ ሰብ ግን ኣይኮነን ኣብዚ ሓይሊ እዚ ዝኣምን ገለ ሰባት ከምኡ ዝበሃል ነገር የለን ክሳብ ምባል ይበጽሑ ካልኦት እውን ኣብታ ኣተሓሳስባ እምነት ሃልይዎም ዕብየትን ካልእ ጽቡቕ ውጽኢትን ብኸመይ ከም ዝጥቀምሉ ኣይፈልጡን ይኾኑ እዚ ኩሉ ከዓ ዓሚቕ ኣረዳድኣ ናይ ኣወንታዊ ኣተሓሳስባ ካብ ዘይምህላው ዝነቅል እዩ እቶም ብኣወንታዊ ኣተሓሳስባ ተተባቢዖም ዕዉታት ክኾኑ ዝደልዩ ካብ ዝኾነ ሽግር ዝዓበየ ረብሓ ከም ዝረኽቡ ይኣምኑ ካብዚ ብተወሳኺ ካብቲ ዘጋጥሞም ሽግር ንላዕሊ ኣብቶም መፍትሒታትን መማረፅታትን የድህቡን የተኩርን ኣብ ነፍስና ዘለና ኣተሓሳስባ ዓብዪ ከምኡውን ኣብ ካልኦት ዘለና ኣረኣእያ ለጋስን ርህራሄ ዝመልኦን ምስ ዝኸውን እቲ ዝዓበየን ዝበለፀን ዓወት ክንጭብጥ ንኽእል ብዙሓት ዕዉታት ሰባት ናይ ዓለምና እውን ብኸምዚ መንገዲ እዮም ተዓዊቶም እቶም ነገራት ከም ዝኸውንን ከም ዝዕወትን ኣብ ዝለዓለ ደረጃ ከም ዝበፅሑን ዝኣምኑ ኣወንታዊ ኣተሓሳስቦኦም እዮም ዝጥቀሙ ብኣንጻሩ እቶም ኣይከውንን ኣይከኣልን ዝብሉ ከዓ ንኣወንታዊ ኣተሓሳስቦኦም ብምንጻግን ንድሕሪት ብምግዳፍን ንኣልታዊ ኣተሓሳስቦኦም ይጥቀሙ ናይዚ ውፅኢት ድማ ብግብሪ ኣብ ሂወቶም ይርዩ ብኸምኡ ኢና ከዓ ኣብ ኣተሓሳስባና ናይ ግድን ጥንቁቓት ክንከውን ዘለና ኩሉ ኣብ ሂወትና ዝዓበየ በረኸት ዝህበና ድኻማትና ኣወጊድና ብልጫታትናን ተህወታትናን ከነለልን ክንርዳእን ዝሕግዘና ኣይከኣልን ዝተባሃለ ናብ ክውንነት ክንልውጦ ዝገብረና እምበኣር ኣወንታዊ ኣተሓሳስባ ጥራይ እዩ ኣልታዊ ኣተሓሳስባ እውን ልክዕ ከም ኣወንታዊ ኣተሓሳስባ ብርቱዕ ሓይሊ እዩ ዘለዎ ኣብ ክንዲ ዓወት ዕብየትን ሓጎስን ከዓ ፍሽለት ውድቀትን ዕንወትን የምጻልና ከም ኩሉ ሓይሊ ናይ ኣተሓሳስባና ብግቡእ እንተዘይተጠቒምናሉ ኣዝዩ ሓደገኛ እዩ መብዛሕትና ዓወት ብሓደ ኣዝዩ ምሽጥራዊ ነገር ከም ዝመጽእን ከም ዝርከብን ጌርና ኢና እናሓስቦ ምናልባሽ እውን እቲ ምሽጥርን እቲ ረብሓን ምሳናን ኣብ ውሽጥናን ክህሉ ይኽእል ከይረኣየና ግን በቲ ኣብ ውሽጥና ዘሎ ኣልታዊ ኣተሓሳስባ ተጋሪዱ ክኸውን ይኽእል ንኣወንታዊ ኣተሓሳስባና ጥራይ እንድሕር ተጠቒምናሉ ነቲ ዘይከኣል ዝመስል ክንክእሎን ኣብቲ ዝሓሰብናዮን ዝተመነናዮን ደረጃ ዓወት ክንበጽሕን ንኽእል ኢና እንደልዩ እንፈልጦ እንድሕር ደኣ ኮይንና ክንዕወተሉ እንኽእለሉ መንገዲ እውን ክንረክብ ንኽእል ኢና ገለ ሰባት ብቐጻሊ ኣወንታዊ ኣተሓሳስባ ክጥቀሙ ትርኢ ገለ ከዓ ንዝተወሰነ ግዜ ጀሚሮም የቋርጽዎ መብዛሕትና ግን ነቲ ኣብ ውሽጥና ዘሎ ሓይሊ ኣይንጥቀመሉን ኢና ብዙሓት ናይ ስነ ልቦና መጽናዕትታት ከም ዝሕብርዎ ሓደ ሰብ ብማእኸላይ ኣብ መዓልቲ ካብ 6,000 ክሳብ 7,000 ዝተፈላለዩ ሓሳባት ከም ዝሓስብን ኣብ ኣእምሮኡ ከም ዘመላልስን ይገልጹ ይኹን እምበር መብዛሕትኦም ካብዞም ሓሳባት ማለት ካብ 70 ክሳብ 80% ዝኾኑ ኣልታዊ ሓሳባት ከም ዝኾኑ እውን ወሲኾም ይገልጹ እዞም ኣልታውያን ሓሳባት እዚኦም ዓይነቶም ዝተፈላለየ ክኸውን እንከሎ ሓደ ኣብ ውልቃውን ማሕበራውን ህይወትና ካብ ዘጋጠመና ጽቡቕ ነገር ንላዕሊ ኣብቲ ዘጋጠመና ሕማቕ ነገር ብበዝሒ እንትንሓስብ ካልኣይ ካብቲ ዘለናን ዝተዋሃበናን ጸጋታትን ብልጫታትን ኣብቲ ዘይተዋሃበናን ዘየብልናን ነገራት ኣትኪርና ምስ ንሓስብ ሳልሳይ ኣብ ህይወትና ካብ ዘሳኻዕናዮ ዘሳለጥናዮን ዘዕወትናዮን ወጻኢ ኣብቲ ዘይዕወትናዮን ዘየሳለጥናዮን ነገራት ጥራሕ ብበዝሒ ምስ እንሓስብን
ምስ እነተኩርን ራብዓይ ነቶም ከነመስግነሎም ዝግባእ ነገራት ገዲፍና ኣብቶም ከነማርረሎም እንኽእል ነገራት ጥራሕ ደጊምና እንትንሓስብ ንሓደ ነገር ወይ እውን ሽቶ ይብጻሕ እዩ ይከኣል እዩ ዝብል ኣተሓሳስባ ኣብ ክንዲ መሓዝ ኣይከኣልን ወይ ኣይከውንን ዝብል ኣተሓሳስባ መሓዝ ሓደ ሽግር ወይ ፀገም ምስ ዘጋጥመና ኣብቲ ናይቲ ሽግር ወይ ከዓ ፀገም መፍትሒ ዘይኮነስ ኣብቲ ፀገም ጥራሕ ትኹረት ምግባር ካልእ እውን ኣብ ሕሉፍ ህይወትና ካብ ዘጋጠመና ውልቃዊ ቤተሰባውን ማሕበራውን ውድቀት ክትሓስብ ብዛዕባ ናይ ሎምን ቀጻልን ህይወትካ ምርሳዕ ዝብሉን ካልኦት ብዙሓት ምዚኦም ዝተኣሳሰሩን ንድሕሪት ዝመልሱናን ካብ መንገዲ ዓወት ዘትርፉናን ኣልታውያን ሓሳባት ኣብ ኣእምሮና ምስ ዝህልው ኣብ ክንዲ ናብ ዓወትን ዕብየትን ናብ ውድቀትን ዕንወትን ከነመርሕ ንኽእል ምምዕባል ኣወንታዊ ኣተሓሳስባ ልክዕ ከም ካልእ ዓይነት ትምህርቲ ክንመሃሮን ከነማዓውሎን ንኽእል ኢና ገለ ሰባት ኣወንታዊ ኣተሓሳስባ ክጥቀሙ ይጸንሑ እሞ ገለ ሽግርን ዕንቅፋትን ምስ ኣጋጥሞም ኣብኡ ዝነበሮም እምነትን ተስፋን የጉድሉ ጽቡቕ ክግስግሱ ይጸንሑ እሞ ገለ ሕማቕ ዕድል ምስ ኣጋጠሞም ከዓ ናብ ተስፋ ምቑራጽ የዘንብሉ ገለ ሰባት ከዓ ብቐጻሊ ኣወንታዊ ኣተሓሳስባ ክጥቀሙ ትርኢ ገለ ከዓ ንዝተወሰነ ግዜ ጀሚሮም የቋርጽዎ መብዛሕትና ግን ነቲ ኣብ ውሽጥና ዘሎ ሓይሊ ኣይንጥቀመሉን ኢና ተመክሮ ብዙሓት ሰባት ከም ዘረጋግጾ ኣወንታዊ ኣተሓሳስባን ኣረኣያን ክንመሃሮን ምስ ግዜ ከነማዓውሎን ከም ንኽእል ይሕብሩ እምበኣር ከስ ክቡራት ተኸታተልተይ ንሎማዓንቲ ሒዘልኩም ዝመጻኹ ትምህርቲ እዚ ክትከታተልዎ ዝጸናሕኩም ይመስል ነይሩ ክሳብ መወዳእታ ሓቢርኩም ስለ ዝጸናሕኩምን ስለ ዝተኸታተልኩምን የቐኒየለይ ካብ ልቢ እየ ዘመስግን ብዙሕ ትምህርትን ቁም ነገርን ረኺብኩም ንኽትኮኑ እውን ተስፋ ይገብር ንእትገብሩለይ ሓገዝን ምትብባዕን ንእትህቡኒ ሃናፂ ሓሳብን ርእቶን ካብ ልቢ እንዳኣመስገንኩ ዘለኩም ሕቶን ርእቶን ኣብ ኮሜንት ቦታ ጸሓፉለይ ኣብ መጻኢ ናይዚ መቐጸልታ ዝኾነ ሓሳብ ሒዘልኩም ክመጽእ እየ ክሳብ ሽዑ ግን ድሓን ኩኑ